እግዚአብሔር አምላክና አግዘማ አድና ነመስግናለ ሰላም መላዕ ለምትርከው ለእግዚአብሔር ቤተሰብ አብዘለኹም ሰላምታኩም ብዝሕ ይበለልኝ እምበኣርከስ ሓንቲ ሕፅር ዝበለት ታሪክ ይዘመፅልኒኹ ቅድሚ ናብ ታሪክ ምተናግን ላይክ ሸር ሳብስክራይብ ገይሩ ቤተሰብ ሓደ እዋን ኣብ ሓደ ገዛ ለእግዚአብሔር አምላኮም ዘመስግኑን ዘኽብሩን ስድራ ቤት ነው እቶም መርሓ ስድራ ወይ ድማ እቶም አቦ ኩሉ ጊዜ ንደቆም ኣብ ጊዜ መኣዲ ለእግዚአብሔር አምላኩ ዘይመስግን ሓደ ከልቢ ብቻ እዩ ኢሎም የስተምርዎም ነበሩ ድሕሪ እዚ እቶም ስድራ ኩሉ ጊዜ ቅድሚ መኣዲ ጸሎት ድሕሪ መኣዲ እውን ምስጋና ለእግዚአብሔር የውፅሑ ነበሩ ካብ ዕለታት ሓደ መዓልቲ ናፍቶም ስድራ ንኽጥየቕ ሓደ ጋሻ ይመፆም ምግቢ ተቐሪቡ ጸሎት ንኽገብሩ እናተዘጋጀዩ እናሃለዩ እቲ ጋሻ ስቕ ኢሉ ይበልዕ ኣብኡ እቲ ቆልዓ ባባ ቅድሚ ኸዚ ኣስተምሂርካና ዝነበርካ ትምህርቲ ኣብ መኣዲ ንእግዚአብሔር አምላኩ ዘየመስገነ ዝበልዐ ሰብ ሓደ ብቻ ከልብና እዩ ኢልካ ዘስተምሃርካና እቲ ከልቢ እዚ ድዩ ኢሉ ይናገሮ ካብኡ እቲ ጋሻ ብጣዕሚ ይስከፍን ይሽቁረርን ስለዚ ኣሕዋቴ ቅድሚ መኣዲ ጸሎት ድሕሪ መኣዲ ምስጋና ንጽሎ ካብዚ ሓፂራ ታሪክ እዚኣ ብዙሕ ተማሂርና ኢና ኢለ ተስፋ ይገብር እዚ ቪድዮ ተተመችኩም ላይክ ናብ ካልኦት ንኽበፅሕ እውን ሸር ብምግባር ኣባላታትዑ ቴንክ ዩ